ኣብ ናይ ሎማዓንቲ ፊልምና ካብ ሓቀኛ ህይወት ታሪኽ ተደሪኹ ዝተሰርሐ ሰሓቢ ዘ ዊስኪ ባንዲት ዝብል ሓሪፍ ፊልም ሒዘልኩም መፂአ ኣለኹ። ከምቲ ልሙድ ንቻናልና ሳብስክራይብ፣ እዚ ቪድዮ ላይክ ኢልኩም ጀምርዎ። ክሳብ መወዳእታ ሰናይ ፃንሒት። ፊልምና ዝጅምር ኣቴላ ዝተባህለ ወዲ ብርጭቆ ዊስኪ እናሰተየ እዩ። ኣቴላ ከምዚ ተጨናኒቑ ንሪኦ ኣለና ባንኪ ንኽዘርፍ ስለ ዝዳለሎ እዩ። ኣቴላ ካሊእ ግዜ ዋላ ዓበይቲ ባንክታት እናዘረፈ ይፅናሕ፣ ሕጂ ግን ንእስ ዝበለት ባንኪ ክዘርፍ ይኸይድ። ኣቴላ ናብቲ ውሽጢ ባንኪ ኣትዩ ሽጉጡ ምስ ኣውፀ ግን እቲ ምስሊ ተቐይሩ ናብ ናይ ኣቲላ ቁልዕነት ይወስደና። ኣቲላ ኣብ ቁልዕነቱ ንኹሎም ነበርቲ ገዲፉ ንቐሽቲ እውን ዝሐለለ ርጉም ቆልዓ እዩ ነይሩ። ሓደ መዓልቲ እውን ኣቴላ ናብቲ ቤተ ክርስቲያን ኣትዩ ካብ ጸበል ዝተረፈ መስተ እናሰተየ እቲ ቀሺ ረኺብዎ ብእዝኑ ሒዙ ናብ ኣዲኡ ይወስዶ። እዚ ርኢና ናብ ኣቴላ ናብ ህሉው ኩነታት ክንምለስ እንከለና እውን ኣቴላ ኣብቲ ባንኪ ዘረፋ ተታሒዙ ኣብ እስሪ ቤት ንረኽቦ። ኣቴላ ኣብ እስሪ ቤት ክኣቲ ናይ መጀመርያ ግዜኡ ኣይኮነን። ብተደጋጋሚ ብዙሓት ባንክታት ክዘርፍ ተታሒዙ ብዙሕ ግዜ ተኣሲሩ ነይሩ። ግን ኣቴላ ኣብ ዝሓለፉ ዓመታት ባንኪ ናይ ምስራቕ ጥራይ ዘይኮነ ካብ እስሪ ቤት ናይ ምምላጥ ክእለቱ እውን ብጣዕሚ እዩ ኣማዕቢልዎ። እቶም ጋርድታት እውን ንኣቴላ ካብቲ ዝተኣሰረሉ ክፍሊ ኣውፂኦም ንጉዳዩ ንነዊሕ ግዜ ክከታተል ዝጸንሐ ናብ መርማሪ ላዝሎ ይወስድዎ። ላዝሎ እውን ምንም ግዜ ከየባኸነ ንኣቴላ ብዛዕባ እቲ ገበናት ብዙሕ ሕቶታት ይሓቶ። ኣብ 6 ዓመት ጥራይ 27 ባንክታት ከም ዝዘረፈ እውን ይፈልጥ። ላዝሎ እውን እዚ ባንክታት ከመይ ገይሩን ንምንታይ ከም ዝዘረፎን ንኣቴላ ይሓቶ። ኣቴላ ምምላስ ክጅምር እንከሎ እውን እቲ ምስሊ ተቐይሩ ናብ ቁልዕነቱ ይወስደና። ናይ ኣቴላ ቁልዕነት ብጣዕሚ ከቢድ ነይሩ። ሓደ መዓልቲ ሁክ እናተጫወተ ውዒሉ ንገዝኡ ክምለስ እንከሎ ኣቦኡ ክንከባኸቦ ስለ ዘይከኣለ ካልኦት ስድራ ንኸዕብይዎ ይወስድዎ። ይኹን ደኣ እምበር ኣቴላ ዒዋላን ረባሽን ቆልዓ ስለ ዝነበረ ክቆጻጸርዎ ኣይከኣሉን። ሓደ መዓልቲ እውን ካብ እስሪ ቤት ናብ ዘይነኣኣስ ናይ ረበሽቲ ቆልዑት ትምህርቲ ቤት ይሰድዎ። ኣብዚ ትምህርቲ ቤት እዚ ህይወት ንኣቴላ ብጣዕሚ እያ ከባድ ነይራ። ኣብ ናይ መጀመርያ መዓልቱ እቶም ጋርድታት እናንገላትዑ ናብ ሻወር ኣእትዮም ብዙሕ ማይ ምስ ሓጸብዎ ርእሱ ላጽዮም ብዙሓት ከምኡ ዝበሉ ቆልዑት ናብ ዘለውዎ ክፍሊ የእትይዎ። እቶም መማህራን ነቶም ቆልዑት ኩሉ ግዜ እናሰቐዩ ከቢድ ትምህርትታት ይምህርዎም። ኣቴላ ግን ነቲ ትምህርቲ ቤት ምሩኻት ካብ ዝቕመጡሉ እስሪ ቤት ኣንኢሱ ኣይረኣዮን። ምኽንያቱ እቶም መማህራን ብጣዕሚ እዮም ዘጋፍዕዎም። ናብ ንቡር ሰዓት ተመሊስና ላዝሎ ዝተወሰነ ታሪኻት ምስ ሰምዐ፣ እዚ ትነግረኒ ኣለኻ ታሪኽ ናይ ፍርዲ ሰዓትካ ኣይቕንሰልካን፣ ሓሲኻ ትነግረኒ ኣለኻ ተኾይንካ ደጊምካ ሕሰበሉ ኢሉ ንኣቴላ ይነግሮ። ኣቴላ ግን ላዝሎ ዝበሎ ኣይሰምዐን፣ ታሪኹ ምንጋር ይቕጽል። ኣቴላ ኣብቲ ዝዓበየሉ ትምህርቲ ቤት ልዕሊ መጠን ሓያል ስለ ዝነበረ ወታደር ንክኸውን ይስልጥን። ኩሉ ዓይነት ስልጠናታት ወዲኡ ኣብ ናይ ተኹሲ ስልጠና ፈተና እናተገበረሉ እውን ብጣዕሚ ንፉዕ ምዃኑ የርእዮም። ካብቲ ትምህርቲ ቤት ወፂኡ እውን ኣብታ ሃገር ዝነበረ እስሪ ቤት ዋርድያ ኮይኑ ይቑጸር። ሓደ ምሸት እውን እናተኸታተለ እንከሎ ክልተ እሱራት ከምልጡ እናሞከሩ ይርኢ። ክላሽ ኣልዒሉ ክትኩሰሎም እናተዳለየ ጸኒሑ ንሃደሙ ምስ ረኣዮም ግን ስቕ ኢሉ ክሰዶም ይውስን። ምኽንያቱ ኣቴላ ክልተ መሳኺን እሱራት ንኽቐትል ድፍረት ኣይረኸበን። ኣቴላ ብረት ኣውሪዱ ክሃድሙ እናተጸበዮም እንከሎ ግን ካልኦት ዘብዐኛታት መጺኦም ነቶም እሱራት ይቐትልዎም። እታ ምሸት ንሳ እውን ኣቴላ ህይወቱ ንምንታይ ከም ዝነብርሎን ከምቲ ንሶም ዝሞትዎ ሃንደበት ክመውት ከም ዝኽእልን ምሕሳብ ይጅምር። ኣብ ምድቃሱ ኮይኑ እውን መን ምዃኑን እንታይ ክገብር ከም ዝደሊ ነበረን ምሕሳብ ይጅምር። ህይወተይ ኣብ ምንታይ እየ ዘጥፍኦ ኣለኹ? እንታይ ከ ክገብር ይደሊ ነይረ? ኢሉ ብምሕሳብ ድማ ካብቲ እስሪ ቤት ከምልጥ ይውስን። ሓደ ምሸት ካብ ሰራዊት ኣምሊጡ ካብቲ እስሪ ቤት ምስ ከደ ኣብ ትሕቲ ባቡር ተንጠልጢሉ ካብታ ሃገር ይወጽእ። እታ ባቡር ኣብ ቡዳፔስት ምስ በጽሐት ኣቴላ ብጣዕሚ ደኺሙን ረሲሑን እዩ ነይሩ። ናብ መዕረፊ ተሳፈርቲ ገጹ ንኽሓጽብ ምስ ኣተየ ሓደ መላጥ ሰብኣይ ባልጃ ጎቲቱ ናብቲ ሽቓቕ ይኣቲ። ኣቴላ እውን ክዳውንቱ ሰሪቕዎ ካብቲ ሽቓቕ ይወጽእ። ካብታ ሰዓት እሳ ንደሓር እውን ኣቴላ ነጻ ሰብ ኮይኑ ህይወቱ ይጅምር። ሓደ መዓልቲ እውን ናይ በረድ ሆኪ ናይ ምጭዋት ሕልሙ ንምስኻዕ ናብ ሓደ ቦታ ይኸይድ። ኣብ ሓደ ክለብ ሓላይ ጎል ኮይኑ ተቖጺሩ፣ ግን ኩለን እተን ኩዕሾታት ይኣትይኦ ስለ ዝነበራ ምስቶም ዋና ተጫወቲ ንኽምደብ ብዙሕ ክስልጥን ነይርዎ። ኣቴላ ኣብ ናይ መጀመርያ መዓልቱ ዋላ ሕማቕ ተጫዋታይ እምበር ኣሰልጣኒኡ ቦዳ ጥዑይ ሰብ ስለ ዝነበረ ንኣቴላ ካልኣይ ዕድል ከም ዝህቦ ይነግሮ። ኣቴላ ግን እቲ ዝዓበየ ችግሩ መንበሪ ገዛ እዩ ነይሩ። ኣሰልጣኒኡ ቦዳ እውን መንበሪ ገዛ ክህበካ እየ፣ ንስኻ ኣብዚ ስታድየም ናይ ጽሬትን ናይ ጥገናን ሰራሕተኛ ኮይንካ ትቑጸር ኢሉ ንኣቴላ ይነግሮ። መማረጺ ዘይብሉ ኣቴላ እውን እናተጓየየ ይስማዕማዕ። ናብቲ ቦዳ ዝሃቦ ኣፓርታማ ከይዱ ምስ ኣዕረፈ ብጽባሒቱ ስርሑ ይጅምር። ናብቲ ክለብ ተመሊሱ ነቲ በረድ ምስ ጸረገ ዝተበላሸየ ኣምፖላት ይቕይር። ኣቴላ ኣጀማምርኡ ዋላ ከቢድ እዩ እምበር እቶም ምስኡ ዝጫወቱ ሰባት ግን ጥዑያት ስለ ዝነበሩ ሓደ ምሸት ምስኦም ንኽዘናጋዕ ይጽውዕዎ። ኣብ ሓደ መስተ ቤት ኮፍ ኢሎም እናሰሓቑን እናተጫወቱን እንከለዉ እውን ኣቴላ መሽኮት ሓንቲ ጽብቕቲ ጓል እናሓለፈት ምስ ረኣየ ትኹረቱ ተሰሪቑ ከዛርባ ይወጽእ። ቅድሚ ሕጂ ጓል ትበሃል ኣዛሪቡ ዘይፈልጥ ኣቴላ ሽማ ንኽትነግሮ እናሓተታ እንከሎ እንከይሰምዓ ናብ ባቡር ኣትያ ሓዲጋቶ ትኸይድ። ኣቴላ ግን ነዛ ቆልዓ ብቐሊሉ ክፋትሓ ስለ ዘይደለየ ናብቲ ቀጻሊ ባቡር ጣብያ ብእግሩ እናጎየየ ኣርኪቡ ቀዲምዋ ኣብኡ ይጸንሕ። ንሳ እውን ብኣቴላ ብጣዕሚ ተደኒቓ ሽማ ኬቲ ምዃኑ ትነግሮ። ላዝሎ እውን እዚ ምስ ሰምዐ ብናይ ኣቴላ ታሪኽ ብጣዕሚ ይሓዝን። ናይ ኣቴላ ህይወት ሰራቒ ካብ ምዃን ብዝሓለፈ ብጣዕሚ ከቢድ ከም ዝነበረ ይፈልጥ። ኣቴላ ኣብ ሓድሽ ህይወቱ ነገራት ጽቡቕ እናኸዱሉ ዋላ ይጽንሑ ደኣ እምበር ካብዚ ንደሓር ክቕጽል እንተኾይኑ መታወቂያ ከም ዘድልዮ ይፈልጥ። እቲ መታወቂያ ንኽሓትት ናብ ናይ ኢሚግሬሽን ኦፊስ ምስ ከደ መታወቂያ ምርካብ ቀሊል ኣይነበረን። እቶም ሰራሕተኛታት ንኣቴላ ኣብ ውሽጢ ክልተ ሰሙን ካብ ሃገሩ ሕጋዊ ወረቐታት ሒዙ ንኽመጽእ ይሓትዎ። ኣቴላ ግን ካብታ ብዲክታተር እትመሓደር ሃገሩ ኣምሊጡ ስለ ዝመጸ ክምለስ ኣይኽእልን። ግን ተስፋ ኣይቆረጸን። ሓደ መዓልቲ ነገራት ከስተኻኽሎም እየ ብዝብል ተስፋ ምስ ኬቲ ዘለዎ ርክቡ እናስጠመ ይቕጽሎ። ሓደ መዓልቲ እውን ንኬቲ ሒዝዋ ናብ ሲኔማ ክኸይድ እንከሎ ንትኬት ይትረፍ ንዕምባባ መግዝኢ ዝኾን ቅርሺ እውን ኣይነበሮን። ናብ ውሽጢ ንኽኣትዩ ኬቲ ከፊላ ስለ ዘሕለፈቶም እውን ኣቴላ ብኩነታቱ ብጣዕሚ ይሓፍር። እቲ ታሪኽ ቀጺሉ ብጽባሒቱ ኣቴላ ምስቶም ሆኪ ዝጫወቱ ኣዕሩኽቱ ኣብ ጂም እናተንቀሳቐሰ ይጸንሕ። እቲ ናይ ነባርነት ወረቐቱ ብዝቐለለ መንገዲ ንኽረክብ እውን ንሓደ ዜሮ ዝተባህለ ዓርኩ ሓገዝ ይሓቶ። ዜሮ ኣብቲ ናይ ኢሚግሬሽን ቢሮ ዝሰርሕ ኣኮ ስለ ዘለዎ ንኽሕግዞ ኣቴላ ይሓቶ። ዜሮ እውን ፍቓደኛ ኮይኑ ካብቲ ጂም ክወጹ እንከለዉ ቅርሺ ሒዙ ኣኮኡ ንዜሮ ክረኽቦ ኣብ ሓደ ካፌ ይኸይድ። ኣቴላ ነቲ ወረቐት ንምድላይ ዘድሊ ቅርሽን ፎቶኡን ነኮኡ ንዜሮ ይህቦ። እቲ ቅርሺ ግን ብጣዕሚ እዩ ውሑድ ነይሩ። እቲ ቅርሺ ዋላ ውሑድ እዩ እምበር ኣቴላ ኩሉ ዝነበሮ ኣጸናቒቑ እዩ ሂብዎ። ኣኮኡ ንዜሮ እቲ ቅርሺ ዋላ ውሒድዎ ይጽናሕ ንኣቴላ ክተሓባበሮ ስለ ዝደለየ ግን ዝተኻእሎ ከም ዝገብር ነጊርዎ ይኸይድ። ኣብቲ ዝቕጽል መዓልቲ ኣቴላ ሆኪ እናተጫወተ ውዒሉ ንገዝኡ ክምለስ እንከሎ እቲ ኣብ ሃገሩ ዝመርሕ ነበረ ዲክታተር ከም ዝሞተ ይፈልጥ። ግን እዚ ዜና ንኣቴላ ጽቡቕ ኣይነበረን። ምኽንያቱ እቲ ናይ ነባርነት ወረቐቱ ክደናጎ ስለ ዝኽእል። ካብቲ መዓልቲ እሱ ንደሓር እውን ኣቴላ ናብ ሃገሩ ንኸይምለስ ብጣዕሚ ይጭነቕ። ጉዳዩ ኣብ ምንታይ ከም ዝበጽሐ ነኮኡ ንዜሮ ደዊሉ ክሓቶ ክምኩር እንከሎ ስልኩ ኣየልዕልን። ልዕሊ መጠን ስለ ዝተጨነቐ እውን ናብቲ ኦፊስ ከይዱ ነኮኡ ንዜሮ ይረኽቦ። ምስ ተራኸቡ እውን ንኣቴላ እዚ ጉዳይ ደንጒሉኒ ምኽንያት ቅርሺ ስለ ዝወሓደ እዩ ኢሉ ይነግሮ። ናይ መንነት ወረቐት ብፍጥነት ዘድልየሉ ኣቴላ እውን በዚ ዜና ብጣዕሚ ይሓርቕ። ግን ሕዚ እውን ምስ ኬቲ ምርኻብን ርክቦም ምጥንካርን ኣየቋረጸን። ኬቲ እውን ንኣቴላ ብጣዕሚ ስለ ዝፈተየቶ ስድራኣ ክተፋልጦ ሒዛቶ ንገዛኣ ትኸይድ። ወለዳ ንኣቴላ ብዛዕባ ስርሑን መጻኢኡን ክሓትዎ እንከለዉ ዝተረጋገጸ ነገር ስለ ዘይብሉ ሕጉሳት ኣይነበሩን። ምኽንያቱ ኬቲ ንህይወታ እንታይ ከም ትገብር እትፈልጥ ጠንካራን ንፍዕትን ጓል እያ። መጠረሽኣ እውን ምስ ኣቴላ ክኸውን ኣይደለዩን። ኣቴላ እውን ልዕሊ መጠን ክጨናነቕን ክሓፍርን ስለ ዝጀመረ እቲ ድራር ገና ከይተጀመረ ሓዲግዎ ይኸይድ። እዚ ዝረኣየት ኬቲ እውን ብጣዕሚ ትሓርቕ። ኣቴላ ንገዝኡ እናተመለሰ እንከሎ እውን መጻኢኡ ኣብ ጸድፊ ከም ዝተቐመጠ ይርድኦ። ናብቲ ትኽክለኛ ሰዓት ተመሊስና ኣቴላ ኣብ እስሪ ቤት ንበይኑ ንሪኦ። ብጀካ ታሪኹ ዝሰምዕ ላዝሎ ዋላ ሓደ ሰብ የብሉን። ኣቴላ እንታይ ክገብር ከም ዘለዎ እናሓሰበ እንከሎ ሓደ መዓልቲ ናብ ናይ ፖስታ ኦፊስ ይኣቲ። ኣብቲ ቦታ ምንም ጋርድታት ከም ዘየለዉ ምስ ፈለጠ እውን ነቲ ፖስታ ኦፊስ ቅርሺ ዘሪፍዎ ንኽወጽእ ይሓስብ። ንመጀመሪ ክኸዶ እውን ኣብ ዕዳጋ ከይዱ ዊግን መጫወቲ ሽጉጥን ይገዝእ። ናብ ገዝኡ ተመሊሱ እውን ክኣቲ እንከሎ ማንም ንኸይጥርጥሮ ናይ ቢዝነስ ሰብ መሲሉ ሱፍ ይኽደን። ቅድሚ ናብቲ ዘረፋ ምኻዱ ግን እቲ ጭንቁን ፍርሑን ንምሕባእ ጥርሙዝ ዊስኪ ጭልጥ ኣቢሉ ይሰትያ። ኣብቲ ፖስታ ኦፊስ ምስ ኣተየ ኣቴላ ናይ መጀመርያ ዘረፍኡ ስለ ዝነበረ እንታይ ከም ዝገብር ምንም ኣይፈልጥን። ሽጉጥ ኣውጺኡ ነተን ሰራሕተኛታት ቅርሺ ንኽህብኦ ክሓተን እንከሎ ዝቕልድሎ መሲልወን ስቕ ኢለን እናረኣየኦ ይጸንሓ። ደሓር ግን ኣብ ሓደ ክፍሊ ንዐኣን ዓጽዩ እቲ ቅርሺ ኣኪቡ ወሲዱ ንገዝኡ ይምለስ። ቅድሚ ገዝኡ ምእታዩ ግን እቶም ፖላዊስ ይከታተልዎ ከይህልዩ ኣብ ሓደ ናይ ባቡር መንገዲ ከይዱ ክዳኑን ጫምኡን ኣውጺኡ ገዲፍዎ ይኸይድ። ገዝኡ ምስ ኣተየ እውን እቲ ዝዘረፎ ቅርሺ ኣብ ፎርኖ ይሓብኦ። ኣቴላ እውን ብቲ ዝተዘረፈ ቅርሺ ገይሩ ሓድሽ ህይወት ምጥዕዓም ይጅምር። እቲ ናይ ነባርነት ወረቐት ንኽውድኣሉ ነቲ ሰብኣይ ተሪፍዎ ነበረ ቅርሺ ይኸፍሎ። ሓዳሽ መኪና ገዚኡ ድሕሪ ኣዋርሕ ጠፊኡ ምጽንሑ እውን ንኬቲ ደጊሙ ይረኽባ። እንታይ ኮይኑ ጠፊኡ ከም ዝነበረ ኬቲ ክትሓቶ እንከላ ወለዳ ንምድናቕ ንኣዋርሕ ከየዕረፈ ይሰርሕ ምንባሩ ይነግራ። ኬቲ እውን ንኣቴላ ብጣዕሚ ትፈትዮ ስለ ዝነበረት በቲ ዜና ብጣዕሚ ትሕጎስ። ሓደ መዓልቲ እውን ኣቴላ ሆኪ እናተጫወተ ውዒሉ ንገዝኡ ክምለስ እንከሎ ኣብ መገዲ እቶም ኣዕሩኽቱ ረኺቦም፣ "እዚ ቅርሺ እዚ ካብ ባንኪ ኢኻ ዘሪፍካዮ እምበር ከምዚ ኢልካ ሓንሳብ ኣይተህፍትምን" ኢሎም ጥርጥሮም የርእይዎ። ኣቴላ ግን ሓስዩ እቲ ቅርሺ ዘምጽኦ ቆርበት እንስሳ እናሸጠ እምበር ዝዘረፎ ባንኪ ከም ዘይብሉ የረድኦም። ድሕሪ ዝተወሰነ ግዜ ኣቴላ እቲ ዘሪፉ ዘምጽኦ ቅርሺ ቀስ ብቐስ ይውዳእ። እዚ ሓድሽ ናይ ሃፋትም ናብርኡ ክቋረጽ ስለ ዘይደለየ እውን ካሊእ ዝዓበየ ባንኪ ንኽዘርፍ ይውስን። እዚ ግን ካብቲ ዓብዪ ባንኪ ብቐሊሉ ንኽሃድም ሞተር ሒዙ ይመጽእ። ክኣቱ እንከሎ ኣብቲ ኣፍ ደገ ሓደ ፖሊስ ደው ኢሉ ምንባሩ ይርአየን። ግን ዘሪፉ ክወጽእ እንከሎ እቲ ፖሊስ እውን ብሞተሩ ገይሩ ይስዕቦ። ኣቴላ ካብቲ ዘብዐኛ ከምልጥ እናሞከረ እንከሎ ብመኪና ይግጨ። ግን ብዙሕ ስለ ዘይተጎድአ ተሲኡ እታ ሞተር ኣልዒሉ ምህዳሙ ይቕጽል። እቲ ዘብዐኛ ግን ብቐሊሉ ክፋትሖ ስለ ዘይከኣለ ኣቴላ ካብኡ ንኸምልጥ ናብ ሓደ ሩባ ዘሊሉ ይኣቲ። ካብቲ ሰዓት እሱ ንደሓር ኣቴላ ስርሑ ቀሊልዎ ብተደጋጋሚ ባንክታት እናዘረፈ ሓያል ሃፍታም ይኸውን። ዘረፍኡ ወዲኡ እውን ኩሉ ግዜ ዓወቱ ንምጥዕዓም ዊስኪ ይሰቲ ነይሩ። ብኡ ኣቢሉ እውን ኣብታ ሃገር ዊስኪ ዘራፊ ተባሂሉ ዝፍለጥ ሓያል ሰራቒ ይኸውን። ቅርሹ ብጣዕሚ እናበዝሐ ካብ ምውፅኡ ዝተልዓለ ሓደ መዓልቲ ንኬቲ ሒዝዋ ንሃዋይ ይኸይድ። እዚ ዝሰምዐ መርማሪ ላዝሎ እውን፣ "ንስኻ ሰሪቕካ ሃገር እናኾለልካ ኣነ እዚ ኩሉ ስራሕ እናሰራሕኹ ዋላ ሓንቲ መዓልቲ ካብ ሃገር ወፂአ ኣይፈልጥን" ኢሉ ይቕልድ። ሓደ መዓልቲ ኣቴላ ኣብቲ ጅም እናሰልጠነ እንከሎ ኣሰልጣኒኦም ቦዳ ንወዱ ጊዛ የፋልጦ። ኣብ ተመሳሳሊ ሰዓት ኣቴላ ባንኪ ምዝራፉ ኣሐይሉ ይቕጽል። ሓደ መዓልቲ ግን እቶም ፖላዊስ ኩሉ መእተይን መውጽእን ከቢቦም ኣብ ሓደ ህንጻ ንኣቴላ ይሓጽርዎ። ኣቴላ ናብ ላዕለዋይ ደብሪ እቲ ህንጻ ደይቡ እታ ለይቲ ኣብኡ ደቂሱ የሕልፋ። ኣብቲ ዝቕጽል ንግሆ መምለጢ መንገዲ ረኺቡ ንገዝኡ ይምለስ። ድሕሪ ግዜ ኣቴላ ኣብታ ሃገር ፍሉጥ ሰብ ኮይኑ ብዛዕባኡ ፊልምታትን ደርፍታትን ይስራሕ። ሓደ መዓልቲ ሓያል ማይ እናወቕዐ እንከሎ ኣቴላ ናብቲ ዝጫወትሉ ስታድየም ይኸይድ። እናተጫወቱ እንከለዉ እውን ኣቴላ ምስ ሓደ ተጫዋቲ ምስ ተባእሰ ጊዛ ይሕግዞ እሞ ዝፋተዉ ኣዕርኽቲ ይኾኑ። ጊዛን ኣቴላን ብሓደ ብዙሕ ግዜ እናሓለፉ ምስ መጹ ተፋትዮም ዝተኣማመኑ ኣዕርኽቲ ይኾኑ። ኣቴላ እውን ብዛዕባ ናይ ስርቂ ህይወቱን ሓቀኛ ማንነቱን ንጊዛ ይነግሮ። ኣቴላ ባንኪ እናዘረፍካ ምንባር ምንም ኣይሰልቸዮን። ኣብ ክንድኡ ዝዓበየ ባንኪ ንምዝራፍ ጊዛ ንኽሕግዞ ይሓቶ። ጊዛ እውን ምንም ከይሓሰበሉ ንኣቴላ ክሕግዝ ይውስን። ምኽንያቱ ዊስኪ ዘራፊ ኣብታ ሃገር ከም ጅግና ዝረአ ሰራቒ እዩ። እቲ ህዝቢ እውን ባንክታት ዋላ ከም ዝዘርፍ እናፈለጠ ብጣዕሚ እዩ ዝፈትዎ። ኣብቲ ዝቕጽል መዓልቲ እውን ክልቲኦም ናብ ሓደ ዓብዪ ባንኪ ኣትዮም ምዝራፍ ይጅምሩ። ጊዛ ሽጉጥ ሒዙ ምሕላይ እንትኸውን ስርሑ፣ ኣቴላ ድማ ናብቲ ውሽጢ ካዝና ኣትዩ እቲ ቅርሺ ሒዝካ ምውጻእ። ኣቴላ ኩሉ ግዜ እቲ ቅርሺ ሒዙ ክወጽእ እንከሎ ከም ምልክት ናይ ዊስኪ ጥርሙዝ ኣብቲ ውሽጢ ካዝና ይገድፍ። እቲ ናይ ዘረፋ ስርሖም ብዓወት ምስ ወድእዎ ኣቴላን ጊዛን ኣብ ሓደ ክለብ ከይዶም ዓወቶም ምጥዕዓም ይጅምሩ። ይኹን ደኣ እምበር ሓደ መዓልቲ ሆኪ ተጫዊቶም ወዲኦም ኣቴላ ካብ ሻወር እናወጸ እንከሎ ጊዛ ብዛዕባ ዘረፋ ምስቶም ካልኦት ኣዕሩኽቱ እናቐለደ ይሰምዖ። ኣቴላ እውን ብጣዕሚ ተናዲዱ ንጊዛ እናጎተተ ካብቲ ክፍሊ ኣውጺኡ ብዛዕባ ከምኡ ጉዳያት ምንም ንኸይቕልድ የጠንቅቖ። ካብቲ መዓልቲ እሱ ንደሓር እውን ኣቴላ ሓያል ፍርሒ ይስምዖ። ንኸይተሓዝ ስለ ዝፈርሕ እውን ተረጋጊዑ ክድቅስ ኮነ ኮፍ ክብል ኣይከኣለን። እዚ ከምኡ ኢሉ እንከሎ ግን ኣቴላን ጊዛን ባንኪ ንምዝራፍ ሓሳቦም ኣየቋረጹን። ኣብ ሓደ ሓድሽ ዝስራሕ ነበረ ናይ ሃንጋርያ ባንኪ ስርሖም ክጅምሩ እናተዳለዩ ናብቲ ውሽጢ ባንኪ ምስ ኣተዩ እቲ ማናጀር ናብቲ ውሽጢ ካዝና ኣትዩ ብውሽጢ ይዓጽዮ። ነገራት ክፉእ ኢልዎም ግን እቶም ብደገ ነበሩ ሰራሕተኛታት እቲ ባንኪ እንታይ ከም ዝፍጠር ኣሎ ብቲ መስትያት ምርኣይ ይጅምሩ። ኣቴላን ጊዛን ቅርሺ ሓዲጎም ህይወቶም ሒዞም ንምምላጥ ካብቲ ባንኪ ክወጹ እንከለዉ እቶም ሰራሕተኛታት ብቲ ጽርግያ ይስዕብዎም። እናሃደሙ ጸኒሖም ብኽልተ መንገዲ ክፈላለዩ እንከለዉ እውን ኣቴላ መኪና ሰሪቑ ካብቶም ዘጓይዎ ነበሩ ሰራሕተኛታት የምልጥ። ግን ብዙሕ ከይጸንሐ ፖላዊስ ስለ ዝሰዓብዎ ብፍጥነት እናተጓዕዘ ምስ ሓንቲ መኪና ይጋጨ። ግን ብዙሕ ስለ ዘይተጎድአ ብፍጥነት ምጓዓዙ ቀጺሉ ካብቶም ፖላዊስ እውን የምልጥ። ገዝኡ ኣትዩ ኣብቲ ሓደጋ ዝወግኦ ስባር ቢትሮ ካብ ማእገሩ እናጸረገ እንከሎ ኬቲ ትሪኦ እሞ ብጣዕሚ ትሓዝን። እንታይ ከም ዝፍጠር ኣሎ ተረዲእዋ እውን ኣብቲ ነገር ኢዳ ንኸይተእቲ ሓንቲ ቃል ትንፍስ ከይበለትሉ ካብቲ ሽቓቕ ትወጽእ። ላዝሎ ብዙሕ ታሪኽ እናሰምዐ ምስ ጸንሐ ንኣቴላ ካብ ባንኪ ዘረፋ ሓሊፉ ብዙሕ ክስታት እየ ክመስርተልካ ኢሉ ይነግሮ። ኣቴላ እውን ተናዲዱ እዚ ኩሉ ታሪኽ ትሓተኒ ኣለኻ ደኣ ክሲ ንምምስራት ዲኻ ኢሉ ንላዝሎ ይሓቶ። ናብ ኣቴላን ጊዛን ክንምለስ እንከለና እታ ናይ መጠረሻ ዘረፍኦም ብጽቡቕ ስለ ዘይከደትሎም ንኣ ንምክሕሓስ ካሊእ ዘረፋ ንምፍጻም ይሓስቡ። ግን ሕጂ ይፈርሑ ስለ ዝጀመሩ ሓዳሽ ሕጊ የውጽኡ። ካብ ክልቲኦም ሓዲኦም እንድሕር ደኣ ተታሒዞም እቲ ሓደ ክሳብ ዘምልጥ እቲ ዝተትሓዘ ን3 ሰዓት ሓንቲ ቃል ከይተዛረበ ሱቕ ኢሉ ክጸንሕ ኣለዎ ኢሎም ይስማዕምዑ። ጊዛ ፍቓደኛ ምስ ኮነ እውን ሓደ ባንኪ ንምዝራፍ ይኸዱ። ኣቴላ ንጊዛ እቲ ኣፍ ደገ ቆሊፉ ኩሎም እቶም ሲቪላት ኣብ ሓደ ክፍሊ ንኽእክቦም ይነግሮ። ኣቴላ እውን ናብቲ ካዝና ኣትዩ እቲ ቅርሺ ሒዝዎ ይወጽእ። ኩሉ ነገር ተረጋጊዑ ብጽቡቕ መንገዲ እናኸደሎም ጸኒሑ ናይ ፖላዊስ መኪና ናብቲ ከባቢ እናቐረባ ምስ ሰምዑ ግን ብጣዕሚ ይፈርሑ። ክወጹ ክምክሩ እንከለዉ እውን እቲ ማዕጾ ከም ዝቖለፍዎ ረሲዖምዎ እቶም ፖላዊስ የርክብዎም። መማረጺ ምስ ሰኣነ ብሽጉጡ ነቲ ቢትሮ ሰይሩ ካብቲ ከባቢ ከምልጡ እናመከሩ እንከለዉ ጊዛ ይተሓዝ። ኣቴላ ግን ኣብ ጽቡቕቲ ሰዓት ካብቶም ፖላዊስ የምልጥ። እንታይ ከም ዝተሰማምዑ ዘኪሩ ጊዛ ን3 ሰዓታት ምርመራ እናተገበረሉ ዋላ ሓንቲ ዘረባ ኣይተዛረቦምን። እቶም መርመርቲ ብዘይ ምሕረት ዋላ ይቐጥቅጥዎ። በቲ ወገን ኣቴላ ንጊዛ ካብቲ እስሬት ከመይ ገይሩ ከውጽኦ ከም ዝኽእል እናሓሰበ ይጸንሕ። ጊዛ እናተቐጥቀጠ እንከሎ ንላዝሎ ክንደይ ሰዓት ከም ዝኾነ ይሓቶ። ላዝሎ እውን ተጠራጢሩ ቀዲማ ትቖጽር ሰዓት ናብ ዘለህሉ ክፍሊ የእትዮ። ጊዛ እውን ነታ ሰዓት ሪኡ 3 ሰዓት ዝሓለፈ መሲልዎ ናይ ኣቴላ ማንነት ንላዝሎ ይነግሮ። እተን 3 ሰዓት ገና ከይሓለፋ ስለ ዝጸንሓ እውን ፖላዊስ ንኣቴላ ኣብ ድንበር እታ ሃገር ረኺቦምዎ ኣብ ትሕቲ ቁጽጽር የውዕልዎ። ኣቴላ ተታሒዙ እስሬት ምስ ኣተየ ኬቲ ድሕሪ ዝተወሰነ መዓልታት ትመጽእ። ግን ንኣቴላ ጽቡቕ ዜና ሒዛሉ ኣይመጸትን። ኣቴላ ንዓኣ ዝኣክቦ ቅርሺ ሰሪቕዎ ስለ ዝነበረ መንግስቲ ወሲድዎ። ምስኡ እውን መጻኢ ዝህልያ ኮይኑ ስለ ዘይተሰምዓ ምስ ካሊእ ሰብ ርክብ ከም ዝጀመረት ነጊራቶ ትኸይድ። ኣብ ተመሳሳሊ ሰዓት ላዝሎ ንኣቴላ ክከታተል ነዊሕ ዓመታት ክቖጽር እንከሎ ብሰንኩ ምስ ስድርኡ ከም ዝተባእሰን ቀሲኑ ክድቅስ ከም ዘይከኣለን ንኣቴላ ይነግሮ። እቲ ምሸት ንሱ ኣቴላ ናብ መደቀሲ ክፍሉ ክምለስ እንከሎ ካብቲ እስሬት ንምምላጥ ይሓስብ። ካብ ናይ ላዝሎ ክፍሊ ኬብላት ሰሪቑ ኣምጺኡ ብኣንሶላ ቀዲዱ ኣሲሩ ገመድ ይሰርሕ። ካብቲ እስሬት ንኸምልጥ እውን ካብ ክፍሊ ናብ ክፍሊ ብመስኮት እናኣተየን እናወፀን ናብቲ ናይ መጠረሻ ሓጹር ይበጽሕ። በታ ናይ መጠረሻ መስኮት ወጺኡ ካብቲ እስሬት ከምልጥ እናሞከረ እንከሎ ግን ሓደ ጋርድ ርእይዎ ናይ ስዋት ጋንታታት ንኣቴላ ክሕዙ ብቲ ህንጻ ይጓየዩ። እታ ምሸት ንሳ ኣቴላ ተታሒዙ ናብ ክፍሉ ምስ ተመለሰ ኣቴላ ኣብ እስሬት 12 ዓመት የሕልፍ። ናይ ፍርዲ ሰዓቱ ወዲኡ ካብ እስሬት ምስ ተሰደደ ኣብቲ 12 ዓመት ቅርጻ ቅርጺ ናይ ምስራሕ ጥበብ ሰልጢኑ ስለ ዝነበረ እሱ እናሰርሐ ህይወቱ እናመርሐ እናረኣናዮ እዚ ፊልም ይውዳእ። ፈቲኹምዎ ክትኮኑ ተስፋ ይገብር። ደጊምና ክሳብ ንራኸብ ሰናይ ጻንሒት።